ገይረ ደይተ ጸበኹ ማለት ከም ትድዕሉላ ነበሩን ከም ተኣነ ዝረኸብኳን በበይኑ ማለት እዩ ብጣዕሚ ብናይ ሓጊሰ ቀኒ ኢኻ ማለት እዩ ሃገርና ከመዓልትና መዓልቲ ኣክን ትጽብቕ መመሊታት ትበርታላ ዑና ትኸውናላ ዝተሰርሐ ገዛውት እንዳፍረሱ ረጃንላይ ብዙሕ ነገራት ይባይዞ እንዴ ኣዚላ ክገልጽ ይክእልኒ ማለት እዩ ብፍላይ ከዓ ህዝቢ ትግራይ ማለት እዩ ብጣዕሚ ጽቡቕ ገይሪ ተቐቢልና ሕንቂቕና ኣዲና ኹም ገይራ ሕንቀቐትና ትግራይ ማለት ተቐቢላትና ስነ ስርዓት መንግስቲ ድዩ ህዝቢ ድዩ ኩሉ ከዓ ተሓባቢርና እንዴ በቃ ክገልጽ ደይ ኣብ ገዛእ እሳቶም ብርኩታ ሰንኪትና ናይ 100 ዓመቶም ዕዮ ገዛ ሂድና ሕሳብና ዓጺና ኣብ ገዛና ኣለና ክልተ ግዜ ኣዛሪብና ዮሚና ከና ክንደግሞ ሚና ኣፎምን ግብሮምን ዘይሳነ